التدريب 15. ሕጂ እቲ ንብሎ ዝነበርና ኤክሰርሳይዝ መፂኡ። ሕጂ እቲ ንወስዶ كم الساعة እንዳረኣኻ ሕጂ كم الساعة ምሳሌ ሂቡኒ ኣሎ። ኤግዛምፕል ሰዓት ርእየ እንታይ ኢለ? الساعة 3፣ الساعة 3። ኦኬ፣ እንሀለ ሕጂ ኣብዚ እንዳረኣኻ كم الساعة መን ነግረኒ ሕጂ? ኣነ ክፅሕፍ እየ፣ ንስኹም ንገሩኒ። الساعة እንሀለ እዚኣ። الساعة 1. الساعة 1። 1፣ 1 እንታይ ትብለኒ እሞ? ظهرا ولا ليلا؟ ظهرا ብል። ظهرا። ንክፈልጥ ማለት ظهرا، لأنه الساعة 1 ظهرا. 1 ንብል። ዓዲ እንታይ ኢና ንብል? الساعة ክንብል ኢና። እቲ ሰዓት ቀዳማይ ሰዓት ክጠቅስ እየ፣ ዳሕራይ እቲ الساعة እቲ ኣቐል፣ ኣይዋ። الساعة 12، الساعة 12 إلا ክንደይ؟ إلا ثلث. إلا ثلث. أيوة، بس جزاك الله خير. إلا ثلث. 12 إلا ثلث. እዚኣ ኸ صحيحة. الساعة 1 ظهرا، الساعة 12 إلا ثلث. እዚኣ ኸ الساعة، تفضل. ኦኬ፣ እዚኣ ድማ ክንደይ ኣላ? ሰዓት 12፣ 10 ጎደል እንድያ። الساعة 12. 12. إلا 10. إلا 10. إلا 10. እንተ ደኣ ثلث ኢልካ ጠጠው ክትብል ትኽእል ኢኻ። እንተ ደኣ إلا 10 እንተ ኢልካ፣ إلا 10 መመላእታ ክኸውን إلا 10 دقيقة. دقيقة، أيوة. إلا 10 دقيقة. الساعة እዚኣ ኸ؟ 12. أيوة. إلا إلا 5. 5. دقيقة. دقيقة، أيوة. لأنه 5 እንተ ኢልኪ ممكن إلا ثانية ትኸውን፣ إلا ዝኾነ፣ لكن ድሕሪኡ እቲ إلا 5 دقيقة. طيب. ما شاء الله. እዚኣ الساعة 12 إلا 5 دقيقة. طيب. طيب، እና ጽቡቅ ጌርና እዚ ኤክሰርሳይዝ ሓሊፍናዮ ማለት እዩ። ሕጂ مثال، الساعة 8 إلا ربعا. ብጽሕፈት ሕጂ በልና ኣሎ። 8 إلا ربعا. الساعة እና ለዚ እንታይ ክንብል ኢና? ላዝም ናብቲ ምሳሌ ኢና፣ ኣብቲ እንታይ ሽሙ ኤክሰርሳይዝ ንኸይድ ኣለና። الساعة እናሃለ እንዳረኣና እንታይ ክንብል ኢና ኣብዚ? الساعة الساعة 1 إلا ثلث. الساعة 1 إلا ثلث. سليم يا أبو عبد الله. إلا ثلث. طيب، بس ከምቲ ጽሒፍዎ ዘሎ እዩ፣ بس لكن يلا، إلا ثلث. الساعة ኣብዚ ኸ؟ الساعة 4 إلا ثلث. يا جماعة، توافقوا معه؟ እዋ። من متفق معه ومين مختلف؟ هو صحيح. صحيح، صحيح، صحيح. ከጋግየኩም ኢለ፣ بس عشان تكون عندكم الثقة. صحيح. 4 إلا ثلث، ما شاء الله. 4 إلا ثلث. أوكي. معلش. أوكي. الساعة እዚኣ ኸ؟ أوكي. Next. الساعة 4 إلا ربع. الساعة 4 إلا ربع. 4 ክንብል ولا 4؟ 4 إلا ربع. أيوة. 4 إلا ربع. أيوة. أوكي. ما شاء الله. ሕጂ እዚ ንመሃሮ ዘለና الواحدة، الثانية، الرابعة እዚታት ከይ لأنه እቲ يعني مش ቅድሚ ሕጂ ወሲድና ነርና الدور الأول، الثاني، الرابع، الخامس ኢልና እቲ ስቴርስ ገለ ክንፈቕዶ እንከለና እዚ الرابعة ካብ أربعة ንብል الرابعة، ካብ ثلاثة ንብል الثالثة، ካብ واحد ንብል الواحدة. طيب ኣብዚ ኸ الساعة الساعة 8 الثامنة، الساعة الثامنة إلا 10. الثامنة إلا 10، إلا 10، إلا 10 دقيقة. طيب ما شاء الله. ሕጂ እቲ ጌጋና ኣብቲ ግዜ ኣይኮነን ነይሩ። ኣብ ምንታይ ንጋጌ ነርና? ኣብቲ الرابعة، الثالثة، الخامسة ምባል። እዚታት ከም ደርስ ወሲድናዮ ነርና ዝዝክሩ እንተኮይንኩም ክሳብ ንፈቕዶ ነርና። الأول، الثاني، الثالث، الرابع እቲ ናይ ዝሓለፈ ድሩስ ቀደም ሂቡና ነይሩ እቲ جزء الرابع። በስ ንሱ እምበር ካልእ ሰዓታት ፈሊጥናዮ። جزاكم الله خير. ሕጂ مثال الساعة السادسة والربع ንህለ ኣብዚ ሕጂ ኢላ ቀደም ኢላ ብል ነይሩ። ሕጂ ከክንዲ ኢላ ዋ ኣምፅኡ። ኣብዚ ኢላ ኣብ ምንታይ ትመፅእ ነይራ? ኢላ እዚኣ ኢላ መዓስ ኢና ንብል? ኢላ ክጎድል እንከሎ ኢላ ክንድዚ ጎዲልዎ ኣሎ ማለት ኢላ ሰዓት 8 ክትኸውን ሲ 20 ደቂቕ ጎዲልዎ። ኢላ 20፣ ኢላ 10 ደቂቃ፣ ኢላ 20 ደቂቃ። ኢላ ማለት ጎዲሉ ኣሎ ካብኡ። ዋ እንተመፅያ ኸ? ዋ እንተመፅያ ግን ምስ ሓደን ልዕሊኡ ተወሳኺ ድማ ሰዓት ክንድዝን ልዕሊኡ ተወሳኺ ክንድዚ ደቂቃ ኣሎ ማለት እዩ። ዋ ያ ጀማዓ ብትግርኛ እንተ ደኣ ትርጉምዎ ምትርጓም ደሊኹም ፅቡቅ ገይሩ ዝተርጉም ሰብ እንተሎ ይሓግዘኒ። እዚ ኣብዚ ናይ ኢላ ዋ ነቲኦም ዘይሰምዑ ወይ ነቲኦም ቢጊነርስ ኢላ ማለት እንታይ ማለት ዋ እንታይ ማለት ምዃኑ ክበርህ ማለት እዩ። ንዓኹም በሪኹም ዘሎ ፈልጥ እየ ግን ንኻልእ ሰብ الساعة الثامنة إلا 10 دقيقة ክንብል እንከሎና መን ነግረኒ? እያ لأنه ነቲ ሰብ ፅቡቅ ገይሩ ክበርሃሉ ኢላ እንታይ እዩ ዋ እንታይ እዩ? لا والله ما شاء الله በቃ ኢላ ሕጂ እስኪ በላ ብትግርኛ الثامنة إلا 10 دقيقة ብትግርኛ ቀስ ጌርካ ነቲ ዝሰምዕ። ሰዓት 8 5 ጎደል። ኣይዋ እዚኣ ኢላ ኢላ ክንብል ከለና ጎደል ማለት እዩ። ጎደል ኣይዋ ኢላ ኩሉ ሻዕ ዋ ክንብል ከለና ከዓ 15 በቃ ማለት ን ዝብል ቃል እያ ትሕዝ ዘላ ማለት እዩ። እዚኣ ኢላ ጎደል እያ። ኢላ ጎደል በቃ። ኣይዋ 10 ጎደል። 10 ጎደል ጎደል ኢላ ከይትጋገ ኢላ ጎደል። ኩሉ ሻዕ ድማ ብሰዓት ኢና ንጅምር። ወዘር ጎደል ኮይኑ ወምስ ኮይኑ ሰዓ ቀዳማይ ሰዓት ኢና ንብል። ሰዓት እቲኣ ሰዓት ንጠቕሳ ዳሕራይ እቲ ደቂቕ ወይ ኢላ ንብል እንተ ደኣ ጎደል ኮይኑ ወይ እንተ ደኣ ምስ ኮይኑ ዋ ንብል። ክበርህ ንሰብ ኢላ ኢላ እንተ ኢልና ጎደል ማለት እዩ። ዋ እንተ ኢልና ግን ምስ ማለት እዩ። طيب መን ይኸይድ ሕጂ ምሳይ? ዋ ምስ ማለት እዩ። ምስ ምስ ኦኬ ዋ እናለ ሕጂ እዚኣ ምሳሌ ሂቡኒ ኣሎ። الساعة ኢሉኒ ሰዓት السادسة ስት ኣይትበሉን الساعة 6 ኣይትበሉ። السادسة እቲ ኣፈቓቕዳ ናይቲ ሰዓት السادسة، الرابعة، الخامسة ኩሉ ሻዕ መድ ኣለዎ። ኣለፍ ንእሽተይ ኣለፍ السادسة، الرابعة، الخامسة، الواحدة መድ ኣለዎ። السادسة والربع ካብ الساعة 6:15 ዝብል السادسة والربع ክብል ይኽእል እየ። ስተ ወገለ በስ እቲ ላህጃ ስላንጊ ንሕና ፅሑፍ ኢና ንዛረብ ዘለና። السادسة والربع، السادسة والربع ናለ ንሰምዑ ሰባት ያ ጀማዓ ሰዓት 6፣ ሰዓት 6:15 እዚኣ ተን እን ምስ ትበኒ ዘላ እዚኣ ዋው እያ። والربع በዚኣ ተትኸውን ግን እንታይ ምበልኩ ነይረ? السادسة إلا እዚኣ ተትህሉ እዚኣ ናይ ሳኒ إلا ربع ምበልኩ ነይረ። ኣብዚኣ ግን وربع እብል ኣለኹ። ዋ ከይትጋገዩ ኢላ ጎደል እያ። ዋ ማለት ምስ تفضل الساعة الساعة السابعة، السابعة ونصف. السابعة والنصف ما شاء الله. السابعة سين السابعة السابعة ሸዳ ኣሎ ኣብዚ። السابعة والنصف. والنصف. السابعة والنصف. صحيح. 7:30 እንሀለ። 7:30. 7:30. እዚኸ፣ እዚኣ። الساعة. الساعة. التاسعة. أيوة. التاسعة. التاسعة. والثلث ክንብል ንኽእል? أيوة. الساعة التاسعة والثلث. ወይ ድማ و20 ደቂቃ። أيوة، ወይ ድማ و20 دقيقة. صحيح. التاسعة والثلث ወይ ድማ التاسعة و20 دقيقة. الساعة. እቲኣ ሓጻር ንሰዓት እያ ትነግር ዘላ፣ እቲኣ ነዋሕ ንሚኒትስ እያ ትነግር ዘላ። ንደቂቃ። እዚኣ ኔክስት ድማ العاشرة. أيوة. والنصف. ما شاء الله. العاشرة، الساعة العاشرة، العاشرة والنصف. والنصف. طيب، እዚኣ الساعة. الساعة الثانية عشرة وربع. وربع. طيب، الثانية عشرة وربع. ما شاء الله. ሕጂ እቲ እንታይ ሽሙ በስ 9 10 ካብ ንብል العاشرة، التاسعة، الثامنة፣ እዚታት እቲ ኣልፍ መድ ምስኡ ኣሎ። ካልእ ጽቡቕ ኣሎ፣ ማሻኣላ። ሕጂ التدريب السادس፣ መበል 16 ተድሪብ እንታይ እዩ ዝነግረና ዘሎ? ኣ ኣምጺኡ ኣሎ። ኣ ኣልፍ ምስ ፈትሓ ከም ሕቶ ንበይና፣ ከም ፊደል ወይ ከም ቃል ንበይና። ኣ እቲ ኣብ ሉቓ ዓረብያ ነቲ ዘይፈልጥ እንታይ እዩ ዝኸውን? ከምዚኣ ክትመጽእ እንከላ ኩላ ሓንቲ ቃል ይመስሎ። ኣይኮነን። እዚኣ ቃል እያ ንባዕላ፣ እዚኣ እታ ንባዕላ ቃል እያ። እዚኣ ኣብ ሰለስተ እዩ ዝምቀል ሕጂ እዚ። እዚ ካብዚኣ ካብ ኣልፍ ክሳብ ታ ሰለስተ ዓይነት ማዕና ኣለዎ። ኣ ናይ ሕቶ ቃል እያ። ታ ነቲ ተሓቶ ሰብ ደሚር እያ። ሰሚዓ እዚ ፍዕል እዩ። ሲን ሚም ዓይን እዚ ፍዕል እዩ። ከምዚ ክመጽእ እንከሎ ክንፈልጦ ኣለና፣ ክንመቃቅሎ ነቲ ዘረባ። ሕጂ ኣ ማለት ልክዕ ከም እንታይ እያ ትሰርሕ ዘላ? ከምቲ ሓርፍ ናይ ሃል። ሃል ክንብል እንከለና ከምኣ ኣብ ቦታኣ ከምኣ ዓይነት ማዕና ትህብ እያ። أسمعت الأذان? ሕጂ እንተ ደኣ ክቕጽል ኮይነ፣ ያ ሙሓመዱ ወይ ያ ገለ ክብል እየ። እንተ ደኣ ክብል ዘይደለኹ ድማ፣ ኸላስ፣ ይፈልጥ ኣለኹ ምስ መን ከም ዝዛረብ ዘለኹ። أسمعت الأذان? ነቲ ጥቓይ ዘሎ እየ ዝዛረብ ዘለኹ። أسمعت። طيب፣ ካልእ ሕቶ ድማ እንታይ? أهذا بكر? እዚ በክር ድዩ? أهذا። ሕጂ እዚ ኣ ዘብሎ ዘሎ እዩ እቲ ሕቶ ዝኸውን ዘሎ። እዚ ተዘይትህሉ ሕጂ፣ እዚ ኣልፍ ተዘይህሉ፣ سمعت الأذان። سمعت الأذان። ኖ። سمعت እንዳበልኩስ፣ ሕቶ ክኸውን ኣለዎ። أسمعت ክትኸውን ኣለዋ። ኣንለስ سمعت الأذان ክብል እንተኾይነ፣ أسمعت ናይ ግድን ክትመጽእ ኣለዋ። ክሓትት እንተ ኮይነ። እንተ ደኣ ግን ሰሚዐ ክብል እንተደልየ፣ سمعت ኣይብልን እየ። سمعت። سمعت الأذان። ሰሚዐ ኣዛን። ሕቶ ኡስታዝ። تفضل። እዚኣ ኣ ታሽሙ ትኾን ኣላ ማለት እዩ። ከምዚ ብቋንቋና ሕጂ ዶ። ዶ፣ ኣይዋ፣ ዶ። ሰሚዕካ ዶ? ሰሚዕካ ዶ? እወ። ከምኣ እወ። ኣብዚ ድማ أهذا بكر፣ እዚ በክር ድዩ? ንብል፣ أهذا بكر፣ ሓደ ርኢኻ፣ በክር ምዃኑ ዘይምዃኑ ኣይትፈልጥን ኢኻ፣ ግን ንሓደ ትሓትት ኣለኻ፣ እዚ በክር ድዩ? ትብል ኣለኻ። أهذا بكر፣ ሙምክን ወዲ እቲ ገዛ ንእሽተይ በክር ሽሙ ጠፊኡ ኣሎ። ሒዝካዮ ንሓደ ቆልዓ ሒዝካ ገለ እዚ በክር ድዩ? ትብል ኣለኻ። أهذا بكر፣ ሕቶ እዩ። أهذا بكر፣ ብደይ ኣ እንታይ ክኸውን እዩ? هذا بكر፣ እዚ በክር እዩ። ብደይ ኣልፍ። هذا بكر፣ እዚ በክር እዩ ክትብል ኢኻ። ግን ኣብዚ أهذا بكر፣ በክር ድዩ እዚ? ኣብዚ ኸ أهذه فاطمة፣ እዚኣ ፋጥማ ድያ? أأنت محمد ነለ። ሕጂ ብደይ ኣ እዚኣ أنت ንበይና ነይራ። ከምዚኣ أنت ማለት ንስኻ ማለት እዩ። ከምዚኣ እንተ መጽያ أنت፣ أنت ደሚር እያ፣ ንስኻ ማለት እዩ። أنت፣ أنت ደሚር እያ። ኣንታ ደሚር እያ። ኣንታ ሙሓመዱ፣ ንስኻ መሓመድ ኢኻ እብል ኣለኹ። ከምዚኣ እንተኾይና። ኣንታ ሙሓመድ፣ ንፈልጥ ኣለኹ መሓመድ ምዃኑ፣ ንስኻ መሓመድ ኢኻ እብል ኣለኹ። እዚኣ እንተ መጺኣ ኸ፣ ኣኣንታ፣ ንስኻ መሓመድ ድኻ? ሕቶ ኣብ ሕቶ ተለዊጣ ሕጂ። ኣ፣ እዚኣ ካልኣይቲ ኣ። ከይንጋገ፣ እዚኣ ንበይና ኣንታ ደሚር እያ። ኣ ግን እዚኣ ካልኣይቲ ሕቶ እያ። ኣኣንታ ሙሓመዱን? ኣኣንታ ሙሓመዱን? ብዙሕ ኣሎ ብዚ ከምዚ ዓይነት ኣብ ቁርኣን ክመጽእ እቲ ብኣ ዝጅመር ሕቶ። ነል ሕጂ ናይ ኣ ወዲእና። ኣሰሚዕተ ኣልኣዛና? ኣሃዛ በክሩን? ኣሃዚሂ ፋጢመቱ? ኣኣንታ ሙሓመዱን? ሕጂ ኸ መታ፣ መታ መዓስ ማለት እዩ። ማ፣ ሚም፣ ታ፣ ሓጻር ኣለፍ፣ ከም ያእ ትመስል ሓጻር ኣለፍ። እዚኣ፣ ነዚኣ ሓጻር ኣለፍ ንብላ፣ ነዚኣ ከምዚኣ ትመጽእ ኩሉ ሻዕ ከምዚኣ ኣለፍ እዮም ኣብ ልዕሊኣ ዝገብሩ። ለኣኑ ያእ ከይትኸውን። ከምዚ እንተ ደኣ ኮይና ያእ እያ። ከምዚ እንተኾይና ግን ኣለፍ እያ። ከም ኣለፍ፣ ሓጻር ኣለፍ እያ። መታ። ከምዚኣ ኣይንጽሕፋ ኢና። ነዋሕ ኣለፍ እዚኣ እያ። ከምዚ እንተ ገይረያ እዚኣ ነዋሕ እያ። እዚኣ ሓጻር ኣለፍ፣ እዚኣ ነዋሕ። መታ። ሓጻር ኣለፍ እንተ ኢለ እዚኣ ማለት እዩ፣ ብልዕሊ ያእ ትመጽእ። መታ። መታ ሰሚዕተ ኣልኣዛና? ሕቶ እዚኣ። ተፈደል። እዚኣ ሕጂ እዛ ያእ ንሪኣ ዘለና፣ እዛ መታ ብሰማያዊ ተጻሒፋ ዘላ ያእ ኣይኮነትን፣ ከምዚ ንመስሓቢ ይ መበሊ ኣይኮነትን፣ ግን ኣሊፍ ማለት እያ። ኣሊፍ እያ። መታ መበሊ። እዎ፣ ነዚኣ እታ መስሓቢት እያ። ኣብ ልዕሊኣ ዘይትረኣይ ኣሊፍ ኣላ። ኣሊፍ ኣላታ፣ እዎ፣ መታ። ክትጽሕፈላ ትኽእል ኣብ ልዕሊኣ? እና እዚኣ ኣሊፍ እያ። እወ፣ እወ። ወላ ኣብዛ፣ ኦኬ። እወ። መታ፣ ልዕሊ። መታ ሰሚዕተ ኣልኣዛና? መዓስ ሰሚዕካ ኣልኣዛን? መታ ተተናወሉ፣ መታ ተተናወሉል፣ መታ ተተናወሉል፣ መታ ተተናወሉ፣ ሶሪ፣ መታ ተተናወሉ ደዋኣ? መዓስ ትወስድ ፈውሲ? መዓስ ኢኻ ትወስዶ? መታ ተተናወሉ ደዋኣ? መታ ተወضአ ሰዒዱን? መዓስ ስዒድ ውዱእ ገይሩ? መታ ተሕፈዙ ልቁርኣን ኣልከሪማ? ሕጂ መታ፣ ብመታ ሕቶ። መታ ሰሚዕተ፣ መታ ተተናወሉ፣ መታ ተወضአ ሰዒድ፣ መታ ተሕፈዙ ልቁርኣነ፣ መታ ተእኩሉ፣ መታ ተናሙ፣ ኩሉ መዓስ፣ መዓስ፣ መዓስ። መታ ሕቶ። ኣ ድማ ሕቶ እዩ። ሕጂ ነለ። ሕጂ እዚ ደርስ እንታይ ዝነግረና ዘሎ? ብኣ ዝመጽእ ሕቶ ንበይኑ ዶ ማለት እዩ። ኣሰሚዕተ፣ ኣሃዘ፣ ኣሃዚሂ፣ ኣኣንተ። ኣብዚ ኸ መታ፣ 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 መታ። መታ ወዲእና፣ ኣሌፍ ሕቶ ወዲእና፣ ኣብ ከይፋ ንኣቱ ኣሎና። ከይፋ ኩሉ ሻዕ ናይ ሓል ዝገልጽ እዩ። ከመይ ማለት እዩ። ከይፋ። ከይፋ መታ መዓስ። ከይፋ ከመይ። ከይፈ ተወضአ በክሩን? ከመይ ውዱእ ገይሩ በክር? ወይ ከይፈ ተወضአ በክሩን? ሕቶ። ከምዚ ገይሩ፣ ከምዚ ገይሩ፣ ከምዚ ገይሩ ክትነግር። ከይፈ ተዝሀቡ ኢለ ልመድረሰቲ? ከመይ ትኸይድ? ኣዝሀቡ ብልባስ፣ ኣዝሀቡ ብታክሲ፣ ኣዝሀቡ መሽያን ዐለ ልኣቅዳም፣ ብእግረይ ይኸይድ፣ ብባስ ይኸይድ፣ ብገለ ከይፈ ክብል እንከሎ። ከይፈ ተዝሀቡ ኢለ ልመድረሰቲ? ከይፈ ተዝሀቡ ኢለ ልመስጅዲ? ከመይ ጌርካ ትኸይድ መስጅድ? ከይፈ በደአ ልዋሊዱ ልውዱአ? ከመይ ጀሚሩ ባባ ውዱእ? ከይፈ። ሕጂ ከይፈ ሕቶ እዩ። መታ ሕቶ እዩ። ኣ ሕቶ እዩ። ሰለስተ ዓይነት ሕቶ፣ ናይ ሕቶ ቃላት ንወስድ ኣለና።